ክተፍቅር እንተላ ንኻልኣይ ጊዜ እዩ ሓደ ጉዳይ ንምፍጻም መንገዳና ሓደ ቢሮ ቅንዓት ኣብቲ ቢሮ ምስ በጽሐት ግን ካልኣይ ጉዳይ ገጠማ ጸላም ቦርሳ ዘንጠልጠለ ነዊሕ ወዲ ከምናታ ጉዳይ ንኻፍጽም ዝመጸ ኣዒንታ ሸኺላ ንደቓይቕ ጠመተቶ ቅርብ ኢላ ድማ ስለቲ ትደልዩ ጉዳይ ኣበይ ክትፍጽም ከም እትኽእል ሓቲታቶ ኣብዝዩ ግን ድማ እቶም ጉዳይ ዘፍጽሙ ገናይ ኣተውን ዘለዉ በላ ርግብ ዝበለ ኣዘራርባ ካብቲ ዝረአየቶ ቁመና መልክዕን ኣዘራርብኡ ዝበለጸ ሰሓባ እንታይ ዳ ኣሕሸና ወደይ ንስኻ እውን ናብዚ ጉዳይ ንምፍጻም ዲኻ መጺኻስ ወይስ ኢላ ሓተታቶ እወ ልዕሊ ሶምን ተመላሊሰ ኣለኹ በጃኺ ግን እንታይ ከም ዝደለዩ ሓደ መዓልቲ ኣኼባ ኣትዮም ሓደ መዓልቲ ድማ ቢሮ ይኣተውን እናበሉ ኣለኹ እስካብ ሕዚ ይመላለስ በላ በቲ ቢሮ ምርር ዝበሎ መሲሉ ወይ ንስኻ ሶምን ትብለለኻ ኣነ ኣቋሪፀዮም እምበር ወርሐ ከም ሓንቲ መዓልቲ ኮየ ተመላሊሰ ሕዚ ድሕሪ ናይ ሶምን ዕረፍቲ እንደገና ዕድለይ ንምፍታን እየ መጺ ብውሽጣ ከመይ ተሐጉስ መዓልቲ እያ እናበለት ልባ ዘሊላ ክትወፅእ እናቐረበት እያ ዘላ ሮዳስ ይበሃል በለቶ ኣስዕበ ኣቢሉ ድማ ጽቡቕ ኣርከበ ይበሃል ኣነ ድማ ሹመይ እደያ ኣርከበ ኢላውጻትለይ እዛ ነገር ግና ኸርክባ ኣመነያ ኸቢዳትኒ ክብል በላ ሮዳስ ልበይ ገና ብደቃይቕ ኣርኪብካዮ ክትብሎ ንእሽተን ቀሪዋ ዋላ እንተነበረ ንሳውን ምስኡ ፍሽኽ ኢላ ሓቢሮም ኮፍ በሉ ነቶም ጉዳይ ፈጸምቲ ንጽባይ ጀመሩ ሮዳስ ቀስ እናበለት ናበርከበ ጽግዕ እናበለት ብዛዕባ እንታዩ ነይሩ ጉዳይ ካበለቶ ናተይ ብዛዕባ መሬት እዩ ናትክስ ኣነ እውን ናይ ቦይ መሬት ይግብአኒ እዩ ንኽብል እየ መጺ በለቶ ከመይ ማለት ኣቦኽ ብህይወት የለን ማለት ድዩ ክብል ጠየቓ እወ ካብ ዝዓርፍ ዓመታት ኣቑፂሩ ክትብል መሊሳትሉ ወይ ይቕሬታ እንታይ ደኣ ናይ ኣቦኽ እንተኾይኑ እንታይ ምጽራይ ኣድልይዎ ክብል ሓተታ ኣይ ኣቦይ ምሰደይ ድሕሪ ምፍትሑ ካብ ካሊእ ሰበይቲ ቆልዓ ወሊዱ ነይሩ ኣነ ድማ ድሕሪ ናይ እደይ ሞት ናብ ስዑድየ ከይደ ነይረ ኣቦይ ኣብ ስዑዲ እንተለኹ እዩ ዓሪፉ ሽዑ እቲ ናይ ኣቦይ መሬትን ሃፍትን እታ ካልእቲ ሰበይቲ ምስ ደቃ ያወሪሳቶ ንሱ ቅድሚ ምሟቱ እንዳደወለቶ ለይለ ንኽመጽእ ይጭቕጭቐኒ ዋላ እንተነበረ ኣነ ግን ኣብኡ ስራሕ ሓይሉንን ፓስፖርተይ ተመንጢለ ንኽምለስ ዋላ ኣብ ዘይክእለሉ ፈተና እየ ነይረ ኣብዚ ምስ መጻኹ ግን ኢላ ንብዓታ ኣበይ ዒንታ ምምልላስ ጀመረ ኣርከበ ብሓዘን ኣጆኺ በቃ ሕዚ ተረጋግኢ ኣጆኺ ኣብዚ ዓለም ዘይተዘረበ እምበር ዘይተገበረ ነገር የለን እኮ ሕዝስ ናትክ ድርሻ ኣይንህብን ስለ ዝበልኹ ኢኺ ናብዚ መጺኺ ዘለኺ ማለት ድዩ ክብል ጠየቓ ዋው እንታይ ንሱ ጥራሕ ክንደይ ጉድውን ኣለዎ እምበር ብዝኾነ ነዊሕ ስለ ዝኾነ ታሪኩ ካሊእ መዓልቲ ተራኺብና ሻሂና ሰተና ተዕለልኩኻ ይሓይሽ በለቶ ኣርከበ ሰጋእ መጋእ እንታይ በለ ጽቡቕ ደስ ይብለኒ ስልክ ንቀያየር ሞ ነጻ ብዝኾንክሉ ደውልለይ በላ ሮዳስ ብዝረኸበቶ ኣጋጣሚ ተሓጒሳ እሺላ ስልኪ ተቐያየሩ ጉዳይ ፈጸምቲ ስለ ዘይመጹ ጽባሕ ንመለስ ኢሎም ገገዝኦም ከዱ ንጽባሒቱ ሮዳስ ከምቲ ናይ ቀደማ ጉዳይ ንምፍጻም እንተይኮነ ኣርከበ ንምርካብ ካብ ስዑዲ ዘምጸተን ድሓን ዝኾና ክዳውንትን ጫማን ጌራ ኣብ ልዕሊ ጽባቐኣ ጽባቐ ወሲኻ ናብቲ ቢሮ ኣምረሐት ኣብቲ ቢሮ ምስ በጽሐት ኣርከበ ግን ኣይመጸን ነይሩ ንእሽተን ልባ ሕርቕ እንተበለዋላ ግን ዘይሓሰበቶ ካሊእ እጓነፋ ኣብቲ ቢሮ እቲ ቢጃማ ክዳና እናረአዩ ገጽ ኸልእዋ ዝነበሮ ናይቲ ቢሮ ሰራሕተኛታት 32 ኣስናኖም እናኸፈቱ ብኣኽብሮት ብትሕትናን እንታይ ትደሊ ናብ መን ክመጺኺ ወዘተ እናበሉ ከስተናግድዋ ጀመሩ ሮዳስ በቲ ኩነታት ተገሪማ
እንታይ ተረኺቡሎም ሙዓንቲ በለት ብውሽጣ እታ ጸሓፊት ናይቲ ሓላፊ ዋላ ጠጠው ኢላ ሰላምታ ድሕሪ ምቕራብ ንኣዋርሕ ዘይረኸበቶ ሓላፊ ከም ዘሎን ድሕሪ ኣትዩ ዘሎ ጋሻ ክትረኽቦ ከም እትኽእልን ነገረታ። እንታይ ዓይነት ኣጋጣሚ እዩ እዚ? እንታይ ክኾን ኮይኖም እቲ ሓላፊ ተቐይሩ ግድዩ በለት በቲ ዝተፈጠረ ኣጋጣሚ ብውሽጣ ዘይሓሰበቶ ሓሳብ ኣይነበረን። እቲ ዝኣተወ በዓል ጉዳይ ምስ ወፀ ናብ ውሽጣ ኣተወት። ሓላፊ ካብ መቐመጢኡ ብድዲሉ ኢዱ እናነስአ እንኳዕ ድሓን መጻኺ ዕረፍ በላ። ሻህዶ ወይስ ቡን ክብል ጠየቓ። ኣረ ምንም ኣይደልን። እሺ እንታይ ክሰምዓኪ? ግና ሻሂ ወይ ቡን ዘይመወሰድ ክበላ ደጊሙ። ኖ ድሓን ዘምፀኒ ጉዳይ ጥራሕ ተትሰምዐኒ ደስ መበለኒ ክትብል ተዛሪባቶ። ብዝግባእ እምበር ብዝግባእ። እዚ ቢሮ ካብ ዝገርመኪ ቅድሚ ኩሉ ኣተሓሕዛ ተገልገልትዩ ፎከስ ዝገብር። ተገልጋሊ ብዝግባእ ምስትንጋድ ኢና እናስተውዕል ምስ በላ ኣብ ውሽጣ ተሓቢኡ ዝነበረ ስምዒት ግንፍል ኢሉ ወፂኡ ጫሕብርዮ ዝብል ስምዒት ዋላ እንተመፃ ሰማይ ይሕረስ መንግስተ ይኽሰስ ኮይኑዋ ነገሩ ንውሽጣ ውሒጣ ልዕሊ ወርሒ ተመላሊሰ ኣይረኸብኩኻን። ሓደ ግዜ ኣኼባ ሓደ ግዜ ድማ ቢሮ ኣይኣተወን እንዳተባሃልኩ ብዙሕ እየ ደኺመ ክትብል መሊሳትሉ። እቲ ሓላፊ ኣይትብልንን እስኪ ጽንሒ ኢሉ ስልክ ደውል ኣቢሉ ነታ ጸሓፊቱ ጸዋዓ። እዚኣ መን እዩ እንገላቲዕዋ እንተበላ ኣረ ርእየ ኣይፈልጥን ዝብል መልሲ መሊሳትሉ። ሮዳስ ኣብዚ ግዜ ሓደ ነገር ተዓዘበት። ሮዳስ እዛ ሕዚ ተኳሓሒላ መፅያ ዘላ ሮዳስ እንተይኮነት እታ ብቢጃማ እትመላለስ ዝነበረት ውፅዕቲ ሮዳስ እያ ትፈልጥ። እዛ ጸሓፊት ዝብል እዩ ፍሽኽ በለት። እቲ ሓላፊ ይቕሬታ ዝሓፍተይ መቸም ከምቲ ዝበልኩኺ እዚ ቢሮ ንዓማዊሉ ኢሉ ክቕፅል ክብል ተረዲእኒ ኣሎ። ችግር የብሉን እዚ ጉዳይ የጥራሕ ዶ ክትሰምዐኒ ክትብል ጠየቐቶ። ብውሽጣ እዚ ጉዳይ ንምፍጻም ብእግርኻ ዘይኮነስ ብጅባኻ ምስ ትመጽእ ከም ዝሰልጠካ ስለ ዝተረድአት ናይ ግድን እምበር ጉዳይ ክዶ ክተርድአኒ ምስ በላ ዝጸሓፈቶ ናይ ጥርዓን ወረቐት ኣቕረበትሉ። ድነን ኢሉ ኣንብበንብብ ምስ ኣበለ ኦኬ ስለ ናይ ውርሲ መሬት ክመጽእ ዘለኽ በላ እወ ናይ ቦይ መሬት ይግበአኒ እዩ ክብል እየ መጽእ ዘለኹ ክትብል መለሰትሉ። ሽግር የለን ክርኤልክየ ጽባሕ ናይ ምሸት በዚ ቁፅሪ ዝደውልለይ እሞ ኣስፋ ሓቢልና ክንዕልለሉ ኢና ኢሉ ዝተቃላዐ ከብዱ ብሓደ ኢዱ እናሸፈነ በቲ ሓደ ኢዱ ድማ ስልኪ ቁፅሩ ዝሓዘት ቢዝነስ ካርድ ኣቐበላ። ሮዳስ ማለት ኣይተረድአንን ብናይ ሕፍረትን ድንጋፀን መልክዕ ሕቶ ኣቕረበትሉ። እወ እዚ ጉዳይ ንምፍጻም ዘግድሱ ነገራት ስለ ዘለው ክነግረኪ ኢለየ። ሕዚ ንእሽተን ኣኼባ ኣላትኒ ኮይናያ በላ ወንበሩ የማንን ጸጋምን እናዘረ። ሮዳስ እዚ ላውፅእ ክትብል ኣርከበ ምስታ ጸሓፊት እንዳተዘራረበ ረአየቶ። ኣርከበ ንሮዳስ ግልጽ ኢሉ ርኢ ምሰበላ ፈዚዙ ተረፈ። ሮዳስ ሰላም ኣርከበ እዚ ሓላፊ ኣሎዩ ርከቦ ዝብል ብርሑቕ ዝስማዕ ጓሕታ ዝመስል ድምፂ ሰምዐ። ኣርከበ ካብ ዝኣተወሉ ስምዒት ዝተመለሰ እቲ ሓላፊ ናይ ቢሮኡ ማዕጾ ክዓጹ እቲ በሪ ኳሕኳሕ ኣቢሉ እዩ ነይሩ። ኣርከበ ምስ ተበራበረ ጎይ ናብቲ ሓላፊ እቲ ቢሮ ብምኻድ ይቕሬታ ኣርከበ ይበሃል ጉዳይ ነይራትኒ ብዙሕ ተመላሊሰ ኣይረኸብኩኻን ዝብል ምህፅንታ ዝተመልአ ዘረባ ነቲ ሓላፊ ተዛረቦ። እቲ ሓላፊ ይቕሬታ ሕጂ ሕፁፅ ኣኼባ ስለ ዘለትኒ ክሰምዐካ ኣይኽእልን። እቲ ጉዳይካ ነታ ጸሓፊ ተርክባ እሞ ምስ ተመለስኩ ክሪኦ እየ ኢሉ ካሊእ ሕቶ ካብ ኣርከበ እንተይተጸበየ ንሮዳስ ብጭርፍታ እናረአያ ገዲፍዎም ናብ መኪንኡ ዕዝር በለ። ኣርከበ ብሕርቃን ዝሕዞን ዝጭብጦን ሲኢኑ እንታይ ዓይነት መስርሒ ትካል እዩ ኣረ ንመን ኢና ንጠርዐሉ ብምባል እንዳንጸርጸረ
نابتا صحافيتن روداسن تملسا سمعن ندو زحفتي بلا نتا صحافيت أبيت مسبلتو زناي بيروخم أخيوا أيود أنديو ويس زእከብ ጥራሕ ካሊእ ሰራሕተኛ ዘይትቆፅሩ ኢሉ ዝዛረቦ ክሳብ ዝጠፍኦ አንጸርጸረላ ኣነ ጸሓፊት ጥራሕ እየ ዝተባሃልክዎ ጥራሕይ ዝፍጽም ኢላ ብሕድኣት ዋላ ተመለሰትሉ ኣርከበ ግን ሕርቃኑ ኣይገደፎን ነይሩ ሮዳስ ንኣርከበ ብኢዱ ሕዘቢላ ኣይዞኻ ኣርከበ ሓወይ ኩሉ ንጽቡቕ እዩ ክሓልፍ እዩ ንተዓገስ ጥራሕ ምስ በለቶ ናይ ኣርከበ ልቢ ማይ ከም ዝተደፈአ ርስርስ ኢሉ ብፍጥነት ናብ ኖርማል ውቅዒት ተመለሰ የቕሬታ ዝሓፍተይ ብተደጋጋሚ ኣኼባ ዝብልዎ ነገር ስለዘናደደን እዩ የቕሬታ በላ ነታ ጸሓፊት እታ ጸሓፊት ሽግር የብሉን ኢላ ናብ ኮምፒተር ገጻ ተመለሰት ኣርከበን ሮዳስን ተታሒዞም ኣብቲ ከባቢ ናብ ዝርከብ ሓደ ካፌ ኸይዶም ቡና ኣዘዙ ኣርከበን ሮዳስ ስቂሉ እንዳጠመታ ድሕሪ ምጽናሕ በዚ ሰንካም ሰብኣይ ባ ኣጸቢቐ ሰላም ዘይበልኩኺ ሮዳ ሓፍተይሉ ኢዳስ ሕበቢሉ ሰዓማ ሮዳስ ልቢ ውቅዒ ተወሰኸ ጸገም የብሉን ኢላ ፍሽኽ በለት ኣርከበ ከመይ ደኣ ክተጽብቐልክያ እዛ ኽዳን ኢሉ ተዛረባ ናይ ሮዳስ ተሓጓስ ሰማይ ክነክእ ንእሽተን ተረፎ ዋላ ንስኻ ጌርካዮ ዘለኻ ኽዳን ብጣዕሚ የፈትየዮ ኢላ ድኒን ኢላ ቡና ኣፊተ በለት ኣርከበን ሮዳስን ቡና ድሕሪ ምስታይ ንሮዳስ ክፍንዋ እናኸዱ እናሃለው ሮዳስ ስማዕንዶ ኣርከበ ሓወይ ጽባሕ ተሓላፊ በዚ ደዊል ክረኸብኒ እሞ ብዛዕባ እቲ ጉዳይ ዝነግረከለን ኢሉ ንጽባሕ ናይ ምሸት ንኽንራኸብ ቆፂርነሎ ግን ኣነ ዋላ ደስ ኣይበለንን ዘሎ እዚ ሰብኣይ እንታይ ትመኽረኒ ወይስ ምሳይ ትኸይድ እሞ ንዓይ እውን መዳፍርቲ ንዓኻ እውን ንኡ መርከቢ እንተገበርናዮስ ከመይ ይመስለካ ክትብል ንኣርከበ ጠየቐቶ ኣርከበ በዚ ናይ ተሓላፊ ተግባር እናተገረመን እናሓረቐን ሮዳ ሓፍተይ እዚ ሰብኣይ ብስሩ ጥዕና ዘለዎ ይመስልን ንምንታይ ከም ዝደለየኪ ተረዲኡነሎ ከምቲ ዝበልክዮ ብሓደ ንኸይድ እሞ ዝኾነ ክገብሮ ዝደለየ ንርኢ ንምንታይ ከም ዝደለያ እናብረሐላ ኣብ ገዝኣ በጽሑ ሮዳስ በተርከበ ዝነገራ ኩሉ ነገራት እናተገረመት ንኣርከበ ገዛኣትዩ ምሳሕ ክበልዕ ለመነቶ ኣርከበ ግን ብፕሮግራም እንተዘይኮይኑ ኣይኣቱን ኢሉ ቻው ጽባሕ ንራኸብ ኢሉዋ ኸደ ሮዳስ እቲ ጉዳይ ንኣርከበ ስለ ዝነገራቶን ካብ ኣርከበ ናይቶም ሓደ ጓሓልቲ ሓለፍቲ ተግባራት ስለ ዝተረድአት ደስ እናበላ ብዝበለጸ ግን ልባ ዝመረጾ ወዲ ብዘይ ምንም ወፃእን ወራድን ከምቲ ዝተመነየቶ ይኾነላ ስለ ዘሎ ሓጎሳ ወሰን ሰኣነትሉ ንጽባሒቱ ሮዳስ ነቲ ሓላፊ ደዊላ ናብ ዝበላ ሆቴል ንኽትመጽእ ኣዘዛ ሮዳስ ተስማዕመዐት ሰዓት ኣኺሉ ድማ ሮዳስን ኣርከበን ተታሒዞም ናብቲ ዝተነገራ ሆቴል ከዱ ቅድሚያ ሮዳስ ክትርከብን ንእሽተን ጽንሕ ኢሉ ድንገት ከም ዝረኸቦ መምሲሉ ኣርከበ ንኽሕወሶምን ምስ ሮዳስ ተዘራሪቦም ሮዳስ ናብቲ ሆቴል ኣተወት እቲ ሓላፊ ኣይጸንሐን እናጐየየ ብዓብዪ ሰላምታ ንሮዳስ ተቐቢሉ ናብ ኣብ ቅድሚኦም ዝነበረ ሶፋ ሒዝዋ ኸደ ኮፈሉ እንታይ ትበልዒ ዝሓፍተይ መን እዩ ሞ ዝነበረ ሹምኪ በላ በቲ ሓደ ኢዱ ኖይተር እናጸወዐ ሮዳስ ይበሃል ኣነ እንኳን ምንም ኣይበልዕን ማይ ጥራሕ ተዝሰቲ ግን ደስ ምበለን በለቶ ኖኖ ዘይኾን ኢሉ ኣብ ቅድሚኡ ካብ ዝነበረ ሜኑ ነቲ ወይተር እናርአየ ክልተ መግቢ ምስ ሓደ ወይን ኣዚዙ ሰደዶ ሮዳስ በተርከበ ዝነገራ እናዘከረት ተገረመት ጉዳይ ኣብ ኢዱ ስለ ዘሎ ግን ብጀካ ፍሽኽ ካሊእ ምንም ክትገብር ኣይከኣለትን ምግቢ ተቐሪቡ ድሕሪ ምብላዕ ወይን ንስተ እንትብላ ኣይ ኣነ ማይ ጥራሕ እየሰቲ መኒኻ
ማይ ባምፀለይ ምስ በለት እቲ ሓላፊ ኣይኾንን ወላ ሓንቲ ብርጭቆ ትሰቲ እናበለ ኣርከበ ጥዕና ይሃበለይ ይቕሬታ ኢሉ ኣብ መንጎኦም ኣብ ዝነበረ ካሊእ ሶፋ ከፍ በለ። ሓላፊ ገጹ እስር ኣቢሉ ይቕሬታ እዚ ወንበር ተታሒዙዩ ክብል መለሰሉ። ኣርከበ ይበሃል ትማለ ቢሮ ተራኺብና ነርና ኣኼባ ኣለኒ ኢልካኒ እየ ተፈላሊና በሎ። እቲ ሓላፊ ሕርቃኑ ውስኽ ኣቢሉ እዚ ቢሮ መሲሉ ይርኤካ ኣሎ ድዩ ጽባሕ ናብ ቢሮ ምጻእ እሞ ክንዘራረበሉ ኢና በሎ። ሓቂ ሓይሽ ምዛ ሓፍተይ ሓደ ዓይነት ጉዳይ ስለ ዘለናየ ምስ ረኣኹኹም መጺአ ምስ በሎ። ሓላፊ ተፈሊጠ ብዚ ዓይነቱ ድንጋጸ ብድዲሉ ድሕሪ ምትስኡ ሒሳብ ኢሉ ነቲ ዌይተር ኣፋጠኖ። ሮዳስ እንታይ ደኣ ኣቶ ኢላ ሽሙ ስለ ዘይትፈልጦ ክትቅጽል ኣቶ እናበለተላ እቲ ሓላፊ ይቕሬታ ጉዳይ ካብ ቢሮ ክንውድኦ ኢና ዝረሳዕኽዎ ቆፀሮ ስለ ዘለንየ ኢሉ ሒሳቡ ኸፊሉ ሓዲጉዎም ተዓዘረ። ኣርከበን ሮዳስን በቲ ናይቲ ሓላፊ ተግባር እናተገረሙን እናሰሓቁን ነቲ ተቐሪቡ ዝነበረ ወይን ክልቲኦም ጭልጥ ኣበልዎ። እታ ማይ ይሕሸኒ ትብል ዝነበረት ሮዳስ ነቲ ወይን ከም ማይ ክትግልብጦ ተላ ዝተዓዘበ ወይተር ብኣግርሞት ክምስ በለ። ኣርከበን ሮዳስን በዚ ዝጀመረ ፍቕሮም እናበርትዐን እናጠንከረን ከደ። ጉዳዮም ድሕሪ ብዙሕ ምምልላስን ጥርዓንን ዕልባት ረኺቡሎም ተሓጎሱ። ናይ ክልቲኦም ፍቕሪ እውን ንዘለዓለም ብሓዳር ተጣመረ።